أوشتنا زلو زي الرئيس علي بخمين سعره النقاقحي أستمهرو نابوليون هيل ترجم جبر ميكائيل فسايه كالعي كفال نفسه كف حيال وصيت انتا ازدل زلخو بزبل لكعنا زلو وساني الجمر صلقلق بزبل حساب وي بحافشاو أنفت زي كونس بوسنن زي كحادن شتو زيادة زنتصر رأي زيادة زحيلة تكبار اللوو أمروخا بلكعنا بيت خيد كم زلخا زفلت انت خوينو نالقست نقرات مسسايا قوارتس اندات تقرات اره مكتاع قوارتس نخلو صمام اذن بمهاب بعلاما يقعاز زي موسان فرحي زولد مدرخيو نتصر حساب تزيها الليكا نفسه كف تكبار حدقا زلو خيني سمعاكا نفسه كف سقمتي زي رقوص كويني سمعاكا نقزار اسخادما بزعبا عمخا بزعبا قزيخا كتحت تجمر زبوز حسابات ابز درجازي يوم زدسكلو لك عقزي فوتصم مدب فوتصم باهقي كقاط امام يصبيو يخون دا انبر فوتصم النت فتسيمو اي متصنيو بخمزن دا تصبيو دما قزي حنبب عدلات يوم لطو رأسم التأمانهم قس بقسي بحقوق نتصور نتقن نازي لمسات زي زعاليو كونتات فوتصم ابزي كون اللقزيان تخونون أنفت يبكا زي رقصنت أبزلو قزيان تخونون سقوم تنختوسد حقزكا مخنياتو دما أدهبوخا كافرحخان لعلي زحية لسلزخونعيو نقول نقر ملس زي كلو كاخيليو نتا التغتصل سقومتي كتوس داخم التخيلقن أخول رقصنت عليكا أزخول دما قس نمفتار زدليكا نقريو قس دما أب نصرنت يزهنت انتاي كتقبر كم زلكا تفليتكا أب كتع تطفق زي بالكان تبقس تتقبر لمد تطري نفسك كف تقباري نعم فتكا زقولح نفسك كف وصيد دما نردي اتكا زبلح يخون قس مبقار بخمزي زراباح موداتا بزي بلو تنزي كونس بنصرات تحساسبان بوسان تقبارن انت خونه نصرنت تتفطرو نجر دانبر هاند فيلكا اتبصحو نجر ايكونن قنعنا يدليو دفار قنعنا ناي تسفا مبصعاتات نملاي نتوم كاب قند علامه خاز عليخا القست نجرات ممخنيتاتاتن زنبالتاتن كتقطمو مالكا كله مشطخا زي قادو زبل نجرات ارحقا كتقحفو لكا از مسمرزي مچوت زي كبكا يخيليو مخنياتو اتو محسات كوينم سمعوخا امراصتات كم زي هلو خاز قبريو انتو خونه بوزح امراصتات مهلاو دما نقدميت نخيت قسقس صميدو زحزكايو اب حدا نجر متكوار نصورناتيو نقول نجر كتحدنن اب حدا چبوط نجر كتبصحنجن زكال ايكونن اب نفس كف اتو كرخاز تخاففللو غزي حيلخا تقاطنا لخا مالتيو نفس كف نشوتخا زي يغلغلو نجرات حراي تبل تخينكا نعامخا ايفال تبل لخا مالتيو نصورنت مسوات زحاتتيو ناتي عزيز قد سكا نجر نختمرصن ملو حيلخا نختوفيلون زقدديو زحيل امرو زلوم سبات بلكعنت يعيو انتاي دليو سلمتاي دليو لون نمعواتخ انتاي كغبرالو زفلطون يوم اب غعزوم زي نصرنت بحال يلن اب وسانيوم مترطار زبحال يلن بزخونه حديث مصعدل كاب قند مسمروم ايل غسون ويون بزخونه مسناخل تسفاي قرصون يوم نصرنت كابتي كبيبوم زلو نوص سلازكالا خللهم كم عرديوم تقوملو
ከባቢኻ ኩሉ ግዜ ብነውጽ ዝመልአ ክኸውን ይኽእል እዩ ናይ ካልኦት ሰባት ርእይቶታት ልምድታትን ኣልገስቲ ነገራትን ኩሉ ግዜ ኣብ ከባቢኻ ኣለዉ ናይ ምውድዳር ቀዳምነታት ናብ ዝተፈላለየ ኣንፈት ክስሕቡኻ እዮም ኣብ ከምዚ ዝበለ ህሞት ኣእምሮኻ ብንጹር ዘይሓስብ እንተኾይኑ ኣብ ትሕቲ ቁጽጽር እቲ ነውፂ ክትወድቕ ትኽእል ኢኻ ኣብ ክንዲ ተግባር ድማ ግብረ መልሲ ኣብ ምሃብ ከተድህብ ኢኻ ኣብ ክንዲ ምምራሕ ተኸታሊ ክትከውን ኢኻ ኣብ ክንዲ ዕቤት ንዘዝመፁ ሽግራት ኣብ ምፍታሕ ገዜኻ ከተሕልፍ ኢኻ ንጹርነት ምሉእ ቁጽጽር ንኽህልወካ ዘኽእል እዩ ኣብ ግዜ ሽግር ጽኑዕ ባይታ ከም ትረግጽ ዝገብር እዩ ክትበጽሖ ዘለካ ሸቶ ዘዘኻኽር እዩ ፈታኒ ግዜ ኣብ ዝመጸሉ ግዜ ኣብ መስመርካ ጸኒዕካ ንኽትቅጽል ዝሕግዘካ እዩ እዚ ናብቲ ዝሓስቦ ዘለኹ ሸቶ ከብጽሓኒ ይኽእል ዲ ወይስ መሊሱ ዘርሕቐኒ እዩ ብዝብል ንጽል ሕቶ ንኹሉ ነገር ከተጻርዮ ዘኽእለካ እዩ ሓንሳብ ነዚ ምስ ተጻርኻየ ድማ ውሳኔኻ በሊሕ ቁልጡፍን ዝያዳ ሓያልን ክኸውን እዩ ዝያዳ ሓበሬታ ኣየድልየካን እዩ ዝያዳ ኣማራጺ ኣየድልየካን እዩ ዝያዳ ግዜ ኣየድልየካን እዩ ዘድልየካ ውሳነ እዩ ንጹር መን ምዃንካ እንታይ ከም ዝደለኻን ንምዕዋቱ እንታይ ክትገብር ከም ዘለካን ዘነጽር ዘይንቕነቕ ውሳነ ምኽንያቱ ነዚ ውሳነ እዚ ምስ ወሰንካዮ ዘይንጹርነት ቦታ ይክህልወን እዩ ብንጹር ኣንፈት ብተግባር ብዘይቋርጽ ገስጋስ ክትካ እዩ ንጹር ኣተሓሳስባ ኣብ ዘማዕበልካሉ ግዜ ኩሉ ነገር ክቕየር እዩ ኣብ ዘየድሊ ዝውዕል ዝነበረ ጸዓትካ ኣብ ቁም ነገር ክውዕል እዩ በሊሕ ኣተኩሮ ክህልወካ እዩ ስነ ስርዓትካ ክሕይል እዩ ኣብ ዘየገድሱኻ ነገራት ግዜኻ ኣይትኸስርን ኢኻ ነፍሲ ወከፍ ጸዓትካ ኣብ ቁም ነገር ከተውፍሮ ኢኻ ሓቀኛ ሓይሊ ዝጅምረሉ መድረኽ ድማ ኣብዚ እዩ እዚ ድማ መወዳእታ ብዘይብሉ ሓሳባት ዘይኮነስ ብዘይቋርጽ ተግባርን ስምዒት ዘይኮነስ ስነ ስርዓት ብዘመንጩ ቆራጽ ንጹርነትን ዝትግበር እዩ ምኽንያቱ ስምዒት ዘይርጉእ ዘይተገማትን ኩሉ ግዜ ድማ ኣጋጋይን ክኸውን ከሎ ስነ ስርዓት ድማ ክትቆጻጸሮ ትኽእል ቀጻልነት ዘለዎን ዘየባትኽን እዩ ብዙሓት ሰባት ሙሉእ ህይወቶም ከመይ ክስምዖም ከም ዘለዎ ኣብ ምንዳ የሕልፍዎ ከምኡ ስለ ዝኾነ እዩ ድማ ናብቲ ክበጽሖ ዝኽእሉ ነገራት ከይበጽሑ ዝነብሩ ክሳብ ዝብርሆም ወይ ደራኺ ነገር ክሳብ ዝረኽቡ ድልውነትን ርእሰ ምትእምማንን ክሳብ ስምዖም ይጽበዩ ኣብዚ ምጽባይ እዚ ድማ ግዜ ጸዓትን ዕድላትን ይኸስሩ ስምዒት ጎይቶኦም ይኸውን ንሳቶም ድማ ጊላ ይኾኑ ስምዒታቶም ኣብ ሰዓታት ይቀያየር ሓደ ግዜ ሓይሊ ይስምዖም ካልእ ግዜ ድማ ተጠራጠርቲ ይኾኑ ከምዚ ዓይነት ባህርያት እንተለካ ኣብ ሓደ ህሞት ንኹሉ ነገር ክትከስሮ ድልው ትኸውን ጸኒሕካ ድማ ንዓቕምኻ ኣብ ሕቶ ምልክት ተእትዎ ተግባራትካ ምስ ዝኣታውን ወፃእን ባህርያት ዝተኣሳሰረ እንተኾይኑ ድማ ውፅኢትካ ኩሉ ግዜ ተቐያየር እዩ ዝኸውን ኣብ ድኹም መሰረት ጽኑዕ ህይወት ክትሃንጽ ኣይትኽእልን ኢኻ ስምዒት ድማ ብባህሪኡ ድኹም መሰረት እዩ ሓይሊ ኣድህቦን ናይ ነዊሕ ግዜ መብጽዓን ዘድልዮም ውሳኔታት ንምምእዛን ዘተኣማምን ኣይኮነን ስነ ስርዓት ግን ካብዚ ዝተፈልየ እዩ ስነ ስርዓት እንታይ ስምዓካ ኣሎ ኢሉ ይሓትትን እዩ መመኽነይታታት ብምቕራብ ኣይደራደርን እዩ ነገራት ኣብ ዝኸፍኡሉ ግዜ ቀስ ዝብል ኣይኮነን ኣብ ውሳነ ደኣ እምበር ኣብ ስምዒት መሰረት ገይሩ ኣይሰርሕን እዩ ዊንታ ዘይኮነስ መለክዒ ወይ ከዓ ሕጊ እዩ ዝኽተል ስነ ስርዓት ተሃኒጽካ ዝኾነ ተወሳኺ መተባብዒ ኣየድልየካን እዩ ኣብ ግዳማዊ ረቑሓይታት ምምርካስ ኣየድልየካን እዩ ትትግብር ምኽንያቱ ደስ ስለ ዝበለካ ዘይኮነስ ክትግብር ወሲንካ ኢኻ እዚ ዝበዝሑ ሰባት ሳቐይሉ መድረኽ እዩ ምኽንያቱ ብምቾት ዝተወለፉ እዮም ገስጋስ ብዘይ ጸቕጢ ውፅኢት ብዘይ መስዋእቲ ዕቤት ብዘይ ድኻም ድማ ይጽበዩ እንተኾነ ስነ ስርዓት ብኣንጻር እዩ ዝጠልብ ኣብ ከቢድ እዋን ንቕድሚት ክትስጉም ኣብ ግዜ ድኻም ኣለኹ ክትብል ውሽጥኻ ኩሉ ነገር ኣቋርጽ ክብለካ ከሎ ክትቅጽል ዝጠልብ እዩ እዚ ቀሊል ማለት ኣይኮነን ቀሊል ክኸውን እትጽበዮ እውን ኣይኮነን ነቶም ብኣፍ ጥራይ ዝዛረቡ ካብቶም ብተግባር ዝቕየሩ ዝፈልዮም ድማ እቲ
ክብዶት እዩ ነፍስ ወከፍ ካብ ስምዒት ንዲስፕሊን ዝመረጽካሉ ግዜ መንነትካ ትሕይል ኣለኻ ገዛ ርእስኻ ሙሉእ ቁጽጽር ከም ዘለካ ንግዚያዊ ስምዒታት ጊላ ከም ዘይኮንካ መዐቀኒታትካ ካብቶም መምኽነይታታት ዝለዓሉ ምዃኖም ተረጋግጽ ኣለኻ ማለት እዩ እዚ ምድጋም እዚ ድማ ካብ ቃላት ዝምንጩ ዘይኮነስ ካብ ጭቡጥ ተግባር ዝምንጩን ርእሰ ምትእምማን ዝሃንጽን እዩ ገዛ ርእስኻ ክትኣምን ክትጅምር ኢኻ ምኽንያቱ ዝተሰምዐ ስምዒት ዝሰማዓካ ብዘየገድስ ዕዮኻ ክትቅጽል ምዃንካ ትፈልጥ ኢኻ ብኻልእ መዳይ ድማ ነፍሲ ወከፍ ካብ ስነ ስርዓት ንስምዒት ኣብ ዝመረጽካሉ ግዜ እዚ እምነት እዚ ድኹም ምዃኑ ቃላትካ ኣገደስቲ ከም ዘይኮኑ መብጽዓታትካ ተቐያየርቲ ምዃኖም ሸቶታትካ ኣማራጭታት ከም ዘለዎም ንነብስኻ ትነግር ኣለኻ ማለት እዩ እዚ ውሽጣዊ መልእኽቲ እዚ ምስ ግዜ ይውህለል እሞ ገዛ ርእስኻ ብኸመይ ክትሪኣ ከም ዘለካ የማእዝነካ ብዛዕባ ገዛ ርእስኻ ዘለካ ረኣያ ድኹም ተኾይኑ ድማ ተግባራትካ ነቲ ድኽመት ንሱ እዩ ዝኽተል ስነ ስርዓት ማለት ፍጹም ምዃን ማለት ዘይኮነስ ምርጋጽ ቀጻልነት ማለት እዩ ዋላ ኣብ ዘይምቹእ ኩነታት ዋላ ኣብ ዘይከኣል ኮይኑ ኣብ ስምዓካ ግዜ ክግበር ዘለዎ ነገራት ምግባር ማለት እዩ መዓልታዊ ብኣድማዕነት ዘይክትሰርሕ ትኽእል ኢኻ ይኹን ደኣ እምበር መዓልታዊ ኣብ ስራሕ ክትህሉ ኣለካ መዓልታዊ ንቕድሚት ክትግስግስ ኣለካ ከስርሑኻ ዝቐመጥካዮም መምርሒታት ወይ ከዓ መዐቀኒታት ኣጽኒዕካ ክትክተል ኣለካ ኣብ መወዳእታ ኣብዚ ዘሎ ሓይሊ ክትርዳእ ኣለካ ብስነ ስርዓት ዝደጋገሙ ንኣሽቱ ተግባራት ገዚፍ ውፅኢት ዝፈጥሩ እዮም ንዓወትካ ዝውስኖ ኣብ ሓደ ህሞት እትገብሮ ጽዑቕ ስራሕ ዘይኮነስ ምስ ግዜ እትሃንጾ ቀጻልነት ባህርኻ እዩ ስምዒት ንሓደ መዓልቲ ምናልባት እውን ንሶምን ከሰነየካ ይኽእል እዩ ስነ ስርዓት ግን ንዕድመ ልክዕ ምሳኻ ዝነብር እዩ እቲ ፍልልይ ድማ ንሱ እዩ ዝኾነ ስምዒት ዘይስምዓካ መዓልታት ኣሎ ዝዕንቅጽ እምበር ዘተባብዕ ዘይብሉ ዘብህግ ዘይብሉ ዝድርኽ ዘይብሉ እዞም መዓልታት እዚኦም እቶም ዝያዳ ዘገድሱ መዓልታት እዮም ምኽንያቱ ኣብዚ ህሞት እዚ ስጉምቲ እንተወሲድካ ኣብ ስምዒት ዘይኮነስ ኣብ መትከል ተሙርኪስካ ትዓይ ኣለኻ መብጽዓኻ ሓቂ ምዃኑ ተረጋግጽ ኣለኻ ማለት እዩ ኩሉ ሰብ ክብርህ ከሎ ይሰርሕ እዩ ውሕዳት ድማ ዋላ ሓደ ስምዒት ኣብ ዘይብሉ ግዜ ይሰርሑ ቃንዛ ክስምዓካ ይኽእል እዩ ድኻም ክስምዓካ ይኽእል እዩ ስነ ስርዓት ዕርድኻ ዝኸውን ድማ ኣብዚ ግዜ እዚ እዩ ንነውፂ ይጋርደልካ ንቕድሚት ክትምርሽ ይሕግዘካ ስምዒትካ ግዝያዊ ተግባራትካ ድማ ቀዋሚ ውፅኢት ዘለዎም ምዃኖም እንተቋሪፅካ ዕቤት ተደናጉ እንተቐፂልካ ዕቤትካ ተቀላጥፍ ምህላውካ የዘኻኽረካ ስነ ስርዓት ሓርነት ፈጥር ምዃኑ ድማ ክትርዳእ ክትክእል ኣለካ ኣብቲ መጀመርያ ህሞት ኩነቲ ውሑስ ህላዌኻን ምድፋእን ቀጻልነት መዐቀኒታት ወይ መምርሒታት ንምርጋጽን ቅርጺ ወይ ቅጥዒ ክትክተል ስለ ዘገድደካ ደራት መሲሉ ክረኣየካ ይኽእል እዩ እንተኾነ ድሕሪ ግዜ ኣብ ልዕሊ ጸዓትካ ኣብ ልዕሊ ግዜኻ ኣብ ልዕሊ ውፅኢትካ ቁፅጽር ዝሃንጽ እዩ ብዘይ ስነ ስርዓት ኣብ ትሕቲ ቁፅጽር ደረኽቲ ነገራት ምስ ኣተኻ ኢኻ ስነ ስርዓት እንተሃሊካ ግን ንኣንፈት ጉዕዞኻ ክትቆጻጽራ ኢኻ ነዚ ክህበካ ዝኽእል ድማ ዝኾነ ግዳማዊ ሓይሊ የልቦን ንስነ ስርዓት ኣብ ኢድካ ክረክበካ ዝኽእል ዋላ ሓደ የልቦን ኣብቲ ህዱእ እሞት ኣብቶም ዝኾነ ዘይርኦም ውሳነታት ኣብቶም ዝኾነ ጉንዖ ዝኾነ ኣፍልጦ ዝኾነ ቅልጡፍ ውፅኢት ኣብ ዘይብሉ ግዜ እትፍጽሞም ተግባራት ዝህነጽ እዩ እዚ ድማ ሰብ ክርኤልካ ዘይኮነስ ንውልቃዊ ረብሓ ኣብ ምቾት ዘይኮነስ ኣብ ግዜ ጸቕጢ ሓቀኛ ጽንዓት እተማዕብለሉ መድረኽ እዩ ኣብ ነፍሲ ወከፍ ህሞት ምርጫታት ኣለካ ከመይ ከም ዝተሰማዓካ ወይ እንታይ ከም ዝወሰንካ ተኸታተሎ ሓደ ናብ ተቐያያሪ ውፅኢት ክመርሓካ ከሎ እቲ ካልእ ድማ ናብ ጽንዓት ክመርሓካ እዩ ሓደ ኣብ ዘለኻዮ ደሪቕካ ከም ትተርፍ ክገብረካ ከሎ እቲ ካልእ ንቕድሚት ከም ትግስግስ ዝገብረካ እዩ እዚ ምርጫ እዚ ኣብ ሓንቲ ዝተወሰነት ህሞት ንእሽቶ ክመስል ይኽእል እዩ ድሕሪ ግዜ ግን ንኹሉ ነገር ዝትርጉም እዩ ንመንነትካ ንውፅኢትካን ንመጻኢኻን ዝውስን እዩ ካብቲ ማእከላይ ንላዕሊ ክትከውን ተደሊኻ ልዕሊ ስምዒት ክትዓይ ኣለካ ኣብ ባህጊ ተደሪኹ ዘይቅየር መዐቀኒታት ክትፈጥር ኣለካ
እንታይ ስማዓካ ኣሎ ብዘይገድስ ንትግባረ ዝድርኽ ስርዓት ክትሃንጽ ኣለካ ምኽንያቱ ኣብ መወዳእታ ንህይወትካ ዘማእዝኑ ባህግታትካ ዘይኮነስ ተግባራትካ እዮም ተግባራትካ ድማ ብስምዒት ዘይኮነስ ብስነ ስርዓት ዝድረኽ ክኸውን ኣለዎ ስለዚ ንሓሳባትካ ምለኮም እንተዘይኮይኑ ግን ብኦኦም ክትምራሕ ኢኻ ካብ ሳዕቤን ናይ ገዛ ርስኻ ተሓሳስባት ተምልጠሉ ማእከላይ ውሑስ ወይ ከዓ ካብ ኩሉ ነፃ ዝበሃል ቦታ የለን ነፍሲ ወከፍ ሞት ንኣተሓሳስባኻ ብዕላማ ብምግራሕ እትቆጻጸር ሰብ ኢኻ ወይ ድማ ነቶም ምንቕሓት ዘይተመርፁ ሓሳባትካ ግብረ መልሲ ብምሃብ ኣብ ትሕቲ ቁፅፅሮም ዝኣተኻ ኢኻ ዝበዝሑ ሰባት ነዚ ይፈልጥዎን እዮም እዚ ሸለልትነት እዚ ድማ እቲ ዝዓበየ ድኽመቶም እዩ ይሓስቡ ከም ዘለዎ እዮም ዝኣምኑ እንተኾነ ከም ሓቂ በተሓቲቶምሉ ዘይፈልጡ ተግባራቶም ብፍርሕን ብግዚያዊ ኩነታትን እዮም ዝዝወሩ ኣእምሮና ሓያል እዩ እንተኾነ ብኣውቶማቲክ ስነ ስርዓት ዝምእዘን ኣይኮነን ብዘይ ቁፅፅር ተሓዲግናዮ ናብ ኣሉታዊ ኣተሓሳስባ ናብ ምጥርጣርን ናብ ፍርህን ገጹ እዩ ዝዝምብል ሕሉፍ ሓሊፉ ንሕሉፍ ውድቀት ዝደግም እዩ ንናይ መጻኢ ሓደጋታት ዘጋነን እዩ ንዕቑር ዓቕምኻ ዝድርት ዛንታታት ዝፈጥር እዩ እዚ ድማ ዓቕሚ የብልካን ማለት ዘይኮነስ ኣንፈት ዘይብሉ ኣእምሮ ኣብ ምክልኻል ዘድሃበ ስለ ዝኾነ እዩ ንህላዌኻ ብምንኣስ ኣብ ውሑስ ቦታ ከምብረካ ዝደሊ እዩ ነዚ ተፈቒድካሉ ድማ ኣብ ከተምልጠሉ ዘይትኽእል ቤት ማእሰርቲ ከምብረካ ዝኽእል እዩ ነፍሲ ወከፍ እተሳስዮ ሓሳባት ናቱ ሚዛን ኣለዎ ንኣረኣያኻ ዘማእዝን ንውሳኔኻ ጸሉን ኣብ መወዳእታ ድማ ንተግባራትካ ዝትርጉምን እዩ ኣተሓሳስባኻ ብጥርጣረ ተተመሊኡ ተግባራትካ ስግኣት የንጸባርቕ ኣተሓሳስባኻ ብፍርሕን ተመሊኡ ተግባራትካ ካብ ሓደ ነገር ምርሓቕ ወይ ንሓደ ነገር ዘይምግባር የንጸባርቕ እቲ ንብዙሓት ሰባት ዘተኣሳስሮም ሰላሕታዊ ሰንሰለት ድማ እዚ እዩ ንኣተሓሳስቦኦም ከይቀየሩ ንውፅኢቶም ክቕይርዎ ዝደልዩ እዮም ከም ሳዕቤኑ ድማ ብተደጋጋሚ ተመሳሳሊ ውፅኢት ይደግሙ ስለዚ ኣተሓሳስባኻ ንኽትመልኽ መጀመርያ ብዛዕባኦም ኣፍልጦ ክህልወካ ኣለዎ ቀድሚ ኣብኦም ቅጽበታዊ እምነት ምሕዳርካ ክትዕዘቦም ኣለካ ነፍሲ ወከፍ ሓሳብ ክትኣምነለካ ማለት ኣይኮነን ኣብ ኣእምሮኻ ዘሎ ነፍሲ ወከፍ ሓሳብ ሓቂ እዩ ማለት ኣይኮነን ገሊኦም መቓልሕ ሕሉፍ ውድቀታትካ እዮም ገሊኦም ድሕሪ ናይ ዓመታት ምድጋም ዝፍጠሩ እዮም ነዚ ብንጹር ክትርኢ ኣብ ትጅምረሉ ግዜ ኣብ መንጎኻን ኣብ መንጎ ሓሳባትካን ዘሎ ርሕቀት ክትርኢ ጀሚርካ ኣለኻ ማለት እዩ ሽዑ ንሽዑ ድማ ግብረ መልሲ ምሃብ ከተቋርጽ ኢኻ ብመደብ ምምራጽ ድማ ክትጅምር ኢኻ ተኸበርኩም ተኸታተልቲ ሞዛይክ ባህሊ ሳልሳይን ናይ መወዳእታን ክፋል ናይ ጽሑፍ ኣብ ዝቕጽል መደብ ሒዘልኩም ቀርበ ክሳብ ሽዑ በብ ዘለናዮ ሰላምን ጥዕናን ብስራት ነንበብቲ መጽሓፍ بإنجليزية استتصحفت دمت تجادلت دق أنستيو إيرترات بالمتحف بصحفيت تسق علم ولد مريم استتصحفت متحف بفلاي نتوما بسدت زعبيو زلو من إسيات مستاريخنا يديتا تومن عبايتا تومن نمفلات كم أون جيجننت إيرتراين دق أنستيو مس علم نمللاي زعلمت يعتبل إذا متحف نعيسرا زخنا دق أنستيو على محتت بمقبار تاريخ هيوتن بعلن بقالن زبلقو تمكرأن تجلس متحفيا نمللاي كاب بشحن شعات ميتن سوسان حموشتن استسلفت جمعة عمر أب كبد تسألقي وشت أو سرع زكايدتن زت أسرتن أب بابا عتاي أب تحت عد مخلا أب إيد تسألقي أما أسرت زعتوت جنة برهانن نشدش تور حقة قلقل دك أن سرحان قريفة كاب كندا نميدا زعتوت عباي حفتنان عدينان مولوبينه كابورت السودان أبنؤس عدمي أستسلفت عرفات عمرن نسنة باب بفلايكا نايكونا ما بهلي مس علم زلاليت دهب فاتينغا بحافشقو بعدمنا أشتون عبيتن تقادلتي تقادلو حرنتن هزباو جنبارن نبزو حنتنا التنس أبارق متحفيا إذا متحف قدمنا بقال سمت انبارن بخمي هاجراو سمعيت كم زحادرن تثبيتات حبرتسب زقات أمن تقاوموتاتن بدهوتاتن بخفيل تزنتو متحفيا
بعبيو خا أزندك أنستيو اتا نقسنتنن قلون عين بركن زغفل على حجر بفتحي كتم حدر جينا كاب قالسي عرفان باستفلالي من قدي يك على سالوا تاريخ تقادل تدك أنستيو إيرترا جينا يتتنكفن مو إذا متحف تاريخا كتحفا كم التبابعيت كتكون نتسفو إذا متحف نتناس ماتن أم مزاقب زي أتوا استرسع دك أنستيو جناف فقدو آخرانن قوبوتاتن هيوتن زوفيا نتن بتأبنجان صنعاتن تقاديلن بهيوت زترفا جنك استرسعا إذا متحف نعخات كنيا تبعاتكن أي ترسعن قال سخن نخنتي نبرن ات تاريخ ولا بشمتن ززنتو أنت تتصحفه تاريخنا كلنا مخانو زي مزنقع أمو داتانا إذا متحف شيات نام محبر رديئتن محداسن إيرترا مالت Eritrean Relief and Rehab Association آتاو خونيو إذا محبر رديئت آب كاليفورنيا كم ناي قبرسنا استمسرتت كوينا آب استفرالي كورنعات علم جنفر زلوا محبريا علاماتات محبر نتوم رداء زيبولوم سدتنياتات إيرتراويان حاجز مبركاتيو إتا متحف أبتاناي قبر سناي ويب سايت مالت eritreanreliefandrehab.org كتعدقوا كم تخلو نحبر نتوم أب كبابي لوس أنجلس تقمتو ممرقتا متحف نقدام 26 سنة كل تشحن 26 أب كاليفورنيا تداليو كمزلو كاب ساعات كلتن فرقان دحر قطري كساب 5 فرقان دحر قطري كهليو مسانا كتساتفو بخبر نعدم بدحان مصو Hasta